ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና፣ ከመይ ትውዕሉ? ዜናዊ መሰናድኦና ዝፍነወሉ ሰዓት ኣኺሉ፣ ንሎሚ ሓሙስ 26 መጋቢት ቀትሪ ዝተዳለወ ዜናታት ውሽጥን ወጻእን ሒዝናልኩም ቀሪብና ኣሎና። ክሳብ ፍጻመ ንምክትታልኩም ብኽብሪ ዝዕድም ሊድያ ተኽለማርያም እየ። ፈለማ ቀንዲ ነጥብታቱ። ሚኒስትሪ ጥዕና ንሕማም ቫይረስ ኮሮና ዝምልከት እዋናዊ ሓበሬታ ኣውጺኡ። ቤት ጽሕፈት ሕግን ስርዓትን ዞባ ማእከል ናህሪ ዋጋታት ንምግታእ ስጉምቲ ይወስድ ኣሎ። ሃገራዊ ሽማግለ ኤርትራውያን ነበርቲ ምብራቓዊ ዞባ ሰሜን ኣሜሪካ ዓመታዊ ዋዕላ ኣካይዱ። ብደረጃ ዓለም መጠን ዝተረጋገጸ መልከፍቲ ቫይረስ ኮሮና ናብ ልዕሊ 471 ሽሕ ክብ ኢሉ። ኣብ ኣሜሪካ ማሕበረ ቁጠባዊ ቅልውላው ንምቅላል 2 ትሪልዮን ዶላር ክስላዕ እዩ። መስርሕ ምልቃቕ እሱራት ጣሊባን ኣብ ምዝዛም ናይዚ ወርሒ ከም ዝጅመር ተሓቢሩ። ሚኒስትሪ ጥዕና ንኩነታት ሕማም ኮሮና ቫይረስ ዝምልከት እዋናዊ ሓበሬታ በብእዋኑ ክህብ ቀንዩ ኣሎ። ትማሊ 25 መጋቢት ዘውጽኦ ድማ ስዒቡ ክቐርብ እዩ። ሓበሬታ ካብ ሚኒስትሪ ጥዕና ቁጽሪ 4። ብዕለት 23 መጋቢት ሰዓት 5 ድሕሪ ቀትሪ ብመንገዲ ኣየር ዓረቢ ካብ ዱባይ ናብ ኤርትራ ዝኣተዋ ሰለስተ ገያሾ ትማሊ ኣብ ሆስፒታል ቪላጆ ብዝተገብረለን መርመራ ብሕማም ኮሮና ቫይረስ ከም እተታሕዛ ተረጋጊጹ። ሰለስቲኤን ገያሾ ኣብ ኤርትራ ዝነብራ ዜጋታት እየን። በዚ ድማ ክሳብ እዚ ዕለት እዚ ኣብ ኤርትራ ብድምር ኣርባዕተ ሰባት በቲ ሕማም ተለኺፎም ኣለዉ። ምስኦም ዝተጓዓዙ ተሳፈርቲ ይኹኑ ርክባት ዘካየዱ ብምሉኦም ተወሺቦም ኣለዉ። ኩሎም በቲ ሕማም ዝተለኽፉ ድማ ኣብ ሆስፒታል ቪላጆ ዘድሊ ክንክን እናተገብረሎም ኣብ ጽቡቕ ኩነታት ይርከቡ። ምስዚ ዝተኣሳሰረ ኩለን ካብን ናብን ኤርትራ ዝነጥፋ ናይ መጓዓዝያ መንገድታት ኣየር ካብ ትማሊ ረቡዕ 25 መጋቢት ፍርቂ ለይቲ ኩሉ በረራታተን ተቋሪጹ ኣሎ። እዚ እገዳ እዚ ክሳብ ካልእ ሓበሬታ ዝወሃብ ንኽልተ ሰሙን ክጸንዕ እዩ። ሚኒስትሪ ጥዕና ኣብ መጻኢ እውን ንምዕባለታት ሕማም ቫይረስ ኮሮና እናተኸታተለ ተወሳኺ ሓበሬታን መምርሒታትን ከመሓላልፍ ምዃኑ የፍልጥ። ጥዕናን ድሕነትን ልዕሊ ኩሉ። ዓወት ንሓፋሽ። ሚኒስትሪ ጥዕና፣ 25 መጋቢት 2020። ሚኒስትሪ ንግድን ኢንዱስትሪን ንኣዋጅ ዘይቅኑዕ ኣሰራርሓ ንግዲ ምርኩስ ብምግባር ብ21 መጋቢት ብመሰረት ዘውጽኦ እዋናዊ ሓበሬታ፣ ቤት ጽሕፈት ሕግን ስርዓትን ዞባ ማእከል ናህሪ ዋጋታት ንምግታእ ስጉምቲ ይወስድ ኣሎ። ጋዜጠኛ ዳናይት ገብረሂወት ብመልክዕ ዜናዊ ጸብጻብ ዘዳለወቶ ትሕዝቶ ይስዕብ። ቤት ጽሕፈት ሕግን ስርዓትን ዞባ ማእከል ንስግኣት ቫይረስ ኮሮና ምኽንያት ብምግባር፣ ኣብ ዝሓለፈ ቅንያት ንዝተራእየ ናህሪ ዋጋታት ኣብ መሰረታውያን ሃለኽቲ ንምግታእ ስጉምቲ ክወስድ ጀሚሩ። ሓላፊ እቲ ጨንፈር ኮሎኔል ተስፋሚካኤል ተስፋጽዮን ንኤሪና ኣብ ዝሃቦ ሓበሬታ፣ ብመሰረት እቲ ሚኒስትሪ ንግድን ኢንዱስትሪን ንኣዋጅ ዘይቅኑዕ ኣሰራርሓ ንግዲ ቁጽሪ 125/2002 ምርኩስ ገይሩ፣ ብ21 መጋቢት ዘውጽኦ እዋናዊ ሓበሬታ፣ ኣባላቱ ናብ ዝተፈላለየ ዕዳጋታት ኣስመራ ኣዋፊሩ ናይ ምቁጽጻር ንጥፈታት ከም ዘካየደ፣ ኣብ ልዕሊ እቶም ዘይሕጋውን ዘይሞራላውን ወሰኽ ዋጋታት ዝገበሩ ድማ ከከም ክብደት ዝፈጸምዎ ጥሕሰት ሕጊ መቕጻዕቲ ከም ዝበየነ ገሊጹ። እቲ ብገለ ስሱዓትን ስነ ምግባር ዝጎደሎምን ነጋዶ ኣብ ዝሓለፈ 10 መዓልታት ዝተገብረ ዘይምኽኑይ ወሰኽ ዋጋታት፣ ኣብ ጥረታት፣ ኣእካል፣ በርበረ፣ ሽኮር፣ ዘይቲ፣ ናይ ጽሬት ናውትን ካልኦትን ሃለኽቲ ምዃኑ ዝሓበረ ኮሎኔል ተስፋሚካኤል፣ እዚ ኣብ ህዝቢ ተጽዕኖ ፈጢሩ ስለ ዝጸንሐ፣ ህጹጽ ስጉምቲ ምውሳድ ኣድላዪ ኮይኑ ከም እተረኽበ ኣረዲኡ። ጻዕዳ ጣፍ ንኣብነት 3200 ነይሩ፣ ናብ 4800 ወሰኽ ኣምጺኦምሉ። ቀይሕ ጣፍ 2700 ነይሩ፣ ናብ 3400 ኣምጺኦሞ፣ 700 ወሰኽ ገይሮምሉ። መሸላ ደበር ንኣብነት 1100 ነይሩ፣ ናብ 1800፣ 700 ወሰኽ ገይሮምሉ። መሸላ ቀይሕ 900 ዝነበረ ናብ 1200 ኣምጺኦም፣ 300 ወሰኽ ገይሮምሉ። ዳጉሻ እውን 1200 ነይሩ፣ እዚ እውን 1500 ይሸጥዎ ኣለዉ፣ ናብ ናይ 300 ናቕፋ ወሰኽ ኣብ ውሽጢ ሓደ ሰሙን። በርበረ ካብ 75 ናብ 150፣ 200 ተሰጊሩ። እዚ እውን እቲ ቅድም ዝነበረ እምበር ሕጂ ሓድሽ ዝኣተወ ወይ ድማ ዝተሳእነ ኣይኮነን። ካብቲ እዋናዊ ሓበሬታ ክፍሊ ውሽጣዊ ንግዲ ዝወጸሉ ዕለት ጀሚሮም ኣብ ዕዳጋታት ብዝገበርዎ ተፍትሽ፣ ካብ 70 ክሳብ 80 ዝበጽሓ ትካላት ከም እተታሕዛን መቕጻዕቲ ከም እተበየነለን እውን ኮሎኔል ተስፋሚካኤል ተስፋጽዮን ኣብሪሁ። እቲ ኣብተን ቅድሚ 20 ለካቲት 2020 ኣብ ዝነበረ ዋጋታት ወሲኸን ዝሸጣ ከለወን የብልናን ዝበላ ወይ ንብረት ክሓብኣ ዝተረኽባ ትካላት ዝተወስደ ስጉምቲ ካብ 3,000 ክሳብ 25,000 ናቕፋ ዝበጽሕ ገንዘባዊ መቕጻዕቲ፣ ካብኡ ሓሊፉ ድማ ክሳብ ምዕሻግ ትካል ዝበጽሕ ምዃኑ ብምሕባር ድማ፣ ዜጋታት ኣብ ዕዳጋታት ንዘጋጥም ዝተጋነነ ወሰኽ ዋጋታት ደው ኢሎም ክሕብሩ ኣተሓሳሲቡ። እቲ ዝለዓለ ወሰኽ ገይሮምሉ ዘለዉ ክሳብ 25,000 ይበጽሕ መቕጻዕቲ። 20,000 ኣሎ፣ 18,000፣ 16,000፣ 15,000። እዚ ትክብ ኣቢሎሞ ዘለዉ እቲ ዝተሓተ መቕጻዕቲ። መቕጻዕቲ ክሳብ ክንደይ ይበጽሕ? ክሳብ 3,000። እቲ ዝተሓተ እቲ ንኣሽቱ ማለት እዩ። እምበር እቲ ናይ እኽሊ ዓይነት ገይሮሞ ዘለዉ ግን ክሳብ 15,000 መቕጻዕቲ ኣለዎ። ህዝቢ እውን ነዚ ኣንጻር ረብሕኡ ተበጊሱ ንዕኡ ኣንጉዑ ክመጽእ ዝህቅን ዘሎ ሸቃጣይ ብመሰረቱ ኣንጻር ረብሕኡን መሰሉን ምዃኑ ፈሊጡ ምትሕብባሩ ከዕቢ በዚ ኣጋጣሚ ይሕብር። እዚ ኣብ ልዕሊ ዘይሓላፍነታውያን ነጋዶ ዝውሰድ ዘሎ ስጉምትታት ኣብ ኩለን ዞባታት ሃገርና ይስራሓሉ ከም ዘሎ ክፍለጥ ተኻኢሉ ኣሎ። ሓያሎ ሃገራት ምስ ስግኣት ለበዳ ቫይረስ ኮሮና ብምትእስሳር ወሰኽ ዋጋታት ሃለኽቲ ኣብ ልዕሊ ዝገበሩን ናይ ምኽዛንን ምሕባእን ስጉምቲ ዝወሰዱ ነጋዶ ካብ ምዕሻግ ክሳብ ምስራዝ ፍቓድ ንግዲ ዝኸይድ ስጉምቲ ይወስዳ ከም ዘለዋ ይፍለጥ። ኣባላት ህዝባዊ ግንባር ንዲሞክራስን ፍትሕን፣ ሃገራዊ ማሕበር ደቂ ኣንስትዮ ኤርትራ፣ ከምኡ እውን መንእሰያት ህግደፍን ሕድርን ኣብ ምብራቓዊ ዞባ ሰሜን ኣሜሪካ ዓመታዊ ዋዕልኦም ብ22 መጋቢት ኣካይዶም። ኣርሴማ ኣስመሮም ንዘወሃሃደቶ ዜናዊ ጸብጻብ ሳምሶም ሃይለ። ኣብ ዋሽንግተን ዲሲ፣ ቨርጂንያ፣ ሜሪላንድ፣ ባልቲሞርን ሃሪስበርግን ዝነብሩ ወከልቲ ናይተን ውዳቤታት፣ ንለበዳ ሕማም ኮሮና ቫይረስ ንምክልኻል ማሕበራዊ ምፍንታት ወሳኒ ዝኾነሉ ኩነታት ኣብ ግምት ብምእታው፣ ብቪድዮ ኮንፈረንስ እዮም ዋዕልኦም ኣሰላሲሎም። ፈጻሚ ጉዳያት ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ ኣቶ ብርሃነ ገብረሂወት፣ ሓያል ውድብ፣ ሓያል ሃገር፣ ከምኡውን ህሉው ኩነታት ሃገር ብዝብሉ ኣርእስትታት ኣብ ዝሃቦ ኣስተምህሮ፣ ህዝባዊ ግንባር ኣብ ኩሉ ተሪር መድረኻት ተዓዊቱ ዝወጸ፣ ሳላ ሓያልን ንቑሕን ተሳትፎ ህዝብን ኣርሒቑ ዝጥምት መሪሕነትን ምዃኑ ጠቒሱ፣ እዚ ምስጢር እዚ ኣብዚ ዝጽበየና ዘሎ መድረኽ ህንጸትን ልምዓትን መሊሱ ክኹላዕ ከም ዝግባእ ገሊጹ። ሓላፊት ህዝባውን ኮማውን ጉዳያት ወይዘሮ ሓድነት ቀለታ ብወገና፣ ጽማቕ ጸብጻብ ንጥፈታተን ውዳበታት ድሕሪ ምቕራብ፣ ኣብ ዕቤት ሃገር ደራኺ ተራ ዝጻወት ሞያውን ቁጠባውን ኣበርክቶ ዘሐይል፣ ከምኡውን ኣብ ውጥናት ዜናውን ዲፕሎማስያውን መደባት ስራሕ ናይ 2020 ዘተኮረ መብርሂ ሂባ። ኣብ መወዳእታ ተሳተፍቲ፣ መደባት ስራሕ 2020 ንምትግባር ዘለዎም ልዑል ተወፋይነት፣ ከምኡውን ኣብ ሃገርና ቫይረስ ኮሮና ንምክልኻል ኣብ ዝካየድ ዘሎ ዘመተ ኣበርክቶኦም ከም ዘዕዝዙ ብምርግጋጽ፣ ህዝቢ ሽዕብ ተጠቃሚ ጸሓያዊ ጸዓት ንክኸውን ዘበጋገስዎ ፕሮጀክት ንምዕዋት ልዕሊ 9,300 ዶላር ኣወፍዮም። እዚ ከምዚ ኢሉ እንከሎ፣ ኣባላት ሃማደኤ ኣብ ሚነሶታ ሕቡራት መንግስታት ኣሜሪካ ንምልኣት ኣግእዞና ጠመተና ንቕድሚት ብዝብል ቴማ፣ ጽምብል 8 መጋቢት ኣህጉራዊ መዓልቲ ደቂ ኣንስትዮ ብውዕዉዕ መንፈስ ኣብ ሚነሶታ ኣካይደን። ኣደ መንበርቲ ማሕበር ወይዘሮ ኣኽበረት ተስፋይ፣ ንትርጉምን ዕዙዝነትን 8 መጋቢት ኣብ ምርግጋጽ ማዕርነት ደቂ ኣንስትዮ ዝምልከት ቃል ድሕሪ ምቕራብ፣ ብባህለንን መንነተንን ዝኾርዓን ኣብ ኩሉ ንጥፈታተን ተዓዊተን ሓበን ሃገረን ዝኾናን መንእሰያት ኣብ ምፍራይ ነፍሲ ወከፍ ዜጋ ኣበርክትኡ ከዕዝዝ ተላብያ። ኣብ ዞባ ማእከል ንኡስ ዞባ ጋላ ነፍሒ ዓድታት ዳዕሮ ቃውሎስ ምስ ስጓጉን ዓዲ ባሃኳይን ማይ ከውዓታት ዲጋ ማይ ነፍሒ ናይ ምዝላይ ወፈራታት ይካየድ ኣሎ። ኣብ ጨንፈር ሃብቲ ባሕሪ ዞባ ማእከል ሓላፊት ኣሃዱ ልምዓት ዓሳ ኣብ ጥዑም ማይ ወይዘሮ ሩታ ሰለሙንን ሓላፊ ኣሃዱ ምቁጽጻር ብቕዓት ዓሳ ኣቶ ተስፋስላሴ ኣርኣያን ንኤሪና ኣብ ዝሃብዎ ሓበሬታ፣ እቲ ዝሰላሰል ዘሎ ንጥፈታት መቐጸልታ ናይቲ ካብ 2018 ኣትሒዙ ዓመታዊ ብኮም ዝዕመም ዕዮ ከም ዝኾነ ገሊጾም። እቲ ዕላማ ዲጋታት ካብ ድበት ብምክልኻል ዝተዘርኡ ዓሳታት ብግቡእ ከም ዝፋረዩን ከም ዝዓብዩን ምዃኑ ብምብራህ፣ ኣብ ውሽጢ 17 መዓልታት 54 ኪሎ ሜትር ዛላታት ከም ዝተሰርሐ ሓቢሮም። ኣብ ጨንፈር ሚኒስትሪ ሕርሻ ንኡስ ዞባ ጋላ ነፍሒ ክኢላ ምግራብ ኣቶ ተስፎም መስፍን ብወገኑ፣ ነበርቲ እተን ዓድታት ንኣገዳስነት ምዝላይ ኣብ ምዕቃብ ማይን ሓመድን ብግቡእ ስለ ዝተገንዘቡ፣ እቲ ወፈራታት ኣድማዒ ምዃኑ ብምጥቃስ፣ ኣብ ቀጻሊ ፈልስታት ኣግራብ ክትከለሉ መደብ ከም ዘሎ ኣብሪሆም። ተመሳሳሊ ንጥፈታት ኣብ ማይ ከውዓታት ዲጋ ዓዲ ሻኻ ይካየድ ከም ዘሎ ዝረኸብናዮ ሓበሬታ የመልክት። ኣብ ንኡስ ዞባ ጎልጅ ዝርከብ ፕሮጀክት ሕርሻ ገርሰት ንነበርቲ ናይቲ ከባቢ ዕድል ስራሕ ብምፍጣር ምንጪ ቁጠባዊ እቶት ኣብ ርእሲ ምውሓሱ ቀረብ ኣሕምልትን ፍረታትን ኣብ ምርግጋጽ ኣበርክቶ ይገብር ኣሎ። ወኪል ኤሪና ዳዊት መሃንሾ ንዝለኣኾ ጸብጻብ ሚካኤል ሓድጉ ከቕርቦ እዩ። ኣብ ንኡስ ዞባ ጎልጅ ዝርከብ ፕሮጀክት ሕርሻ ገርሰት ኣብ ርእሲ እቶም ዘሰላስሎ ዘሎ ዝተፈላለዩ ንጥፈታት ንነበርቲ ናይቲ ከባቢ ናይ ሸቕለት ዕድል ከም ዝፈጠረሎምን ኣብ ምምላእ ዘቤታዊ ጠለብ ኣሕምልትን ፍረታትን ኣስተዋጽኦ ይገብር ምህላውን ተሓቢሩ። ኣካየዲ ስራሕ ናይቲ ፕሮጀክት ኣቶ ኣሚነ ተስፋ ሚካኤል ኣብ ዝሃቦ ሓበሬታ፣ እቲ ፕሮጀክት ዝተፈላለዩ ፍረታትን ኣሕምልትን ብምፍራይ ጠለብ ዕዳጋታት ናይቲ ከባቢ ኣብ ምምላእን ምርግጋእን ዘይነዓቕ ኣበርክቶ ይገብር ከም ዘሎ ብምጥቃስ፣ ሎሚ ዓመት ብርኩት ምህርቲ ኮሚደረ ከም ተሓፍሰን 3,000 ኩንታል ናብ ፋብሪካ ባና ቶማለቡ ከም ተላእከን ኣብሪሁ። እቲ ፕሮጀክት መዓልታዊ ካብ ንኡስ ዞባታት ተሰነይን ጎልጅን ዝመጹ ኣስታት 300 ሰራሕተኛታት ከም ዘለዎ ዝጠቐሰ ኣቶ ኣሚነ፣ እቲ ፕሮጀክት ጎኒ ጎኒ ምልማዕ ኣሕምልትን ፍረታትን ኣብ ምትካል ፍረ ዝህቡ ኣግራብ፣ ምስሳን ሃብቲ እንስሳን ክረምታዊ ሕርሻን ኣተኪሩ ከም ዝነጥፍ፣ እዚ ድማ ነበርቲ ተመክሮ ከጥርዩ ከም ዝሕግዞም ኣረዲኡ። ሰራሕተኛታት ብወገኖም እቲ ፕሮጀክት ምንጪ ቁጠባዊ እቶት ጥራይ ዘይኮነ፣ ልምዲ መስኖኣዊ ልምዓት ጀራዲን ከጥርዩ ከም ዝሓገዞም ገሊጾም። ኣብ ንኡስ ዞባ መንሱራ ኣብ ዝተፈላለዩ ምምሕዳራት ከባቢ ናይ ትምህርቲ ትካላትን መሰላጥያታትን ተዋዲዱ ከብቅዕ፣ ቁጽሪ ናይቶም ነቲ ዕድል ብግቡእ ተጠቒሞም ክሳብ ዝለዓለ ደረጃ ዝበጽሑ ተማሃሮ ግን ምስኡ ዝመጣጠን ስለ ዘይኮነ፣ ንምምሕያሹን ተጠቃምነት ሕብረተሰብ ንምዕባይን ዝተወሃሃደ ጻዕሪ ክካየድ መተሓሳሰቢ ቀሪቡ። ሓላፊ ኣገልግሎት ትምህርቲ ኣብቲ ንኡስ ዞባ መምህር መሓመድ እድሪስ፣ ኣብቲ ንኡስ ዞባ ካብ ቅድመ ትምህርቲ ክሳብ ካልኣይ ደረጃ ኣብያተ ትምህርቲ ከምኡ እውን መደብ ትምህርቲ ንዓበይቲ ከም ዘሎ ብምብራህ፣ ቁጽሪ ተማሃሮ ብሓፈሻ ናይ ደቂ ኣንስትዮ ድማ ብፍላይ ትሑት ስለ ዝኾነ፣ ኣካላት መንግስትን ሕብረተሰብን ብቐጻሊ ክሰርሕሉ ኣዘኻኺሩ። ኣካየዲ ስራሕ ምምሕዳር ንኡስ ዞባ መንሱራ ኣቶ የማነ ተስፋ ሚካኤል ብወገኑ፣ ህዝቢ እቲ ከባቢ ዘለዎ ትካላት ትምህርቲ ንምምዕባልን ሕጽረታተን ንምቅላልን ተበግሶታት ክወስድ ከም ዝጸንሐ፣ እንተኾነ ግን ብዝተፈላለዩ ምኽንያታት እቲ ዝድለ ውጽኢት ስለ ዘይተረኽቦ፣ ውህደት ዝተፈላለያ ኣካላት ክሕይል ተላብዩ። ተሳተፍቲ ድማ ኣብ ኣብያተ ትምህርቲ ዘለዉ ሕጽረታትን ዘይተማልኡ ህንጻዊ ስርሓትን ንተሳታፍነትን ኣድማዕነት መስርሕ ምምሃርን ምስትምሃርን ብኣሉታ ይጸልዉ ስለ ዘለዉ ፍታሕ ክናደየሎም ኣዘኻኺሮም። ክቡራት ተዓዘብትና፣ ድሕሪ እዚ ሓጻር መሰጋገሪት ኣህጉራዊ ዜናታት ሒዘልኩም ክምለስ እየ። ምክትታልኩም ክትቅጽሉ ደጊመ ብኽብሪ እዕድም። ለበዳ ሕማም ኮሮና ቫይረስ ንምክልኻል ሃገራት ተረርቲ ስጉምትታት ኣብ ዝወስዳሉ ዘለዋ እዋን፣ ብደረጃ ዓለም መጠን ዝተረጋገጸ መልከፍቲ ናብ ልዕሊ 471,000፣ ቁጽሪ በቲ ሕማም ህይወቶም ዝሰኣኑ ድማ ናብ ልዕሊ 21,000 ከም ዝዓረገ ይጋዋሕ ኣሎ። እዚ ዝተገልጸ ለበዳ እቲ ቫይረስ ኣብ ዘስፋሕፍሓለን ሃገራት ኮይና ኣብ እትርከብ ስጳኛ፣ ኣብ ውሽጢ ዝሓለፈ 24 ሰዓታት 738 ሰባት በቲ ሕማም ህይወቶም ብምስኣኖም፣ እታ ሃገር ንኢጣልያ ተኸቲላ ዝለዓለ መጠን ሞት ዝተመዝገበላ ሃገር ከም ዝኾነት ጸብጻባት ጥዕና ኣብ ዝሕብሩሉ ዘለዉ እዩ። እዚ ኣሃዝ እዚ ኣብ ስጳኛ በቲ ቫይረስ ኣብ ውሽጢ ሓደ መዓልቲ ካብ ዝተመዝገበ መጠን ሞት እቲ ዝለዓለ ምዃኑ ዝጠቕሱ ጸብጻባት፣ ብጠቕላላ ኣብታ ሃገር ብሰንኪ ሕማም ቫይረስ ኮሮና ናይ ዝሞቱ ሰባት ቁጽሪ 3,647 በጺሑ ከም ዘሎ ኣረዲኦም። ብመሰረት ጸብጻባት ጥዕና ስጳኛ፣ መጠን ሓድሽ መልከፍቲ ብሓደ ሕምሲት ብምዝያድ፣ ቁጽሪ ዝተለኽፉ 47,610 ከም ዝበጽሑ ተፈሊጡ ኣሎ። ብኻልእ ወገን፣ ለበዳ ቫይረስ ኮሮና ንምቁጽጻር ዛጊት ኣብ ከተማ ቶክዮ ጽኑዕ እገዳታት ዘየጽንዐ መንግስቲ ጃፓን፣ ነበርቲ ናይታ ከተማ ኣብዚ ዝመጽእ ቀዳመ ሰንበት ካብ ኣባይቶም ከይወጹ ኣጠንቂቑ ኣሎ። ምምሕዳር ከተማ ቶክዮ ኣብ ዘውጽኦ መግለጺ፣ ብ25 መጋቢት 41 ዝተለኽፉ ከም ዝተመዝገቡ ብምንጻር፣ እቲ ቁጽሪ ብልዑል መጠን ክብ ክብል ተኽእሎ ከም ዘሎ ኣሚቱ። ብመሰረት ጥዕናዊ ጸብጻባት ጃፓን፣ ዛጊት 1,200 ሰባት በቲ ቫይረስ ክልከፉ እንከለዉ፣ 43 ድማ ብሰንኩ ከም ዝሞቱ ተፈሊጡ። ብኻልእ ወገን፣ ኣብ ኣሜሪካ ቁጽሪ ብቫይረስ ኮሮና ናይ ዝሞቱ ሰባት ቁጽሪ ናብ ልዕሊ 1,000 ክብ ከም ዝበለ፣ ልዕሊ 68,000 ድማ ከም ዝተለኽፉ ጸብጻባት ጥዕና የነጽሩ። ኣብ ኣሜሪካ ለበዳ ቫይረስ ኮሮና ንዘስዕቦ ዘሎ ማሕበረ ቁጠባዊ ቅልውላው ንምቅላል 2 ትሪልዮን ዶላር ክስላዕ ኣብ ስምምዕ ተበጺሑ። ሰበ ስልጣን ሰልፍታት ዲሞክራትስን ሪፓብሊካንን ከካይድዎ ድሕሪ ዝቐነዩ ጽዑቕ ዘተ፣ ትማሊ 25 መጋቢት ኣብ ስምምዕ ከም ዝበጽሑ እዩ ዝግለጽ ዘሎ። እቲ ባጀት ኣብ ዘመናዊ ታሪኽ ኣሜሪካ ንተመሳሳሊ ዕላማ ካብ ዝተሰልዐ መጠን ገንዘብ ዝዓበየ ምዃኑ እዮም ጸብጻባት ዝጠቕሱ። ዝዓበየ ክፋል እቲ ባጀት ብሰንኪ ለበዳ ቫይረስ ኮሮና ንጥፈታተን ኣቋሪጸን ንዘለዋ ትካላት ካብ ጥፈሻ ንምድሓን፣ ከምኡ እውን ሽቕለት ኣልቦ መላግቦ ኮይኖም ዘለዉ ሰራሕተኛታት ንምርዳእ ከም ዝውዕል ተፈሊጡ ኣሎ። በቲ ሕማም ሕልፊ ካልኦት ሃገራት ዝጥቅዓ ዘለዋ ኢጣልያ፣ ብሪጣንያን ፈረንሳን ዝርከበን ሓያሎ ሃገራት ኩባንያታተን ካብ ጥፈሻ ንምድሓን ተመሳሳሊ ስጉምትታት ይወስዳ ምህላወን ጸብጻባት ይጠቕሱ። ለበዳ ቫይረስ ኮሮና ኣቐዲሙ ተኸሲቱ ዘይፈልጥ ቁጠባዊ ዝሕታለ ከስዕብ ተኽእሎታት ከም ዘሎ ውድብ ሕቡራት ሃገራት ኣቐዲሙ ምጥንቃቑ ይፍለጥ። ብኮሮና ቫይረስ ዝተለኽፈት ጓል 97 ዓመት ደቡብ ኮርያዊት ብዝተገብረላ ጽዑቕ ጥዕናዊ ክንክን ምሉእ ብምሉእ ከም ዝሓወየት ማዕከናት ዜና እታ ሃገር ንሰብ መዚ ጥዕና ብምጥቃስ የቃልሓ ኣለዋ። በዚ ድማ እዛ 100 ዓመት ክትደፍን 3 ዓመታት ጥራይ ዝተረፋ ሽማግለ ኣብታ ሃገር ካብ ቫይረስ ኮሮና ዝሓወየት ብዕድመ ዝዓበየት ዜጋ ምዃና ይጋዋሕ ኣሎ። ኣብ ቻይና እውን ኣብ ምጅማር ናይዚ ወርሒ መጋቢት በቲ ሕማም ተለኺፉ ዝነበረ ወዲ 100 ዓመት ሰብኣይ ብዝተገብረሉ ጥዕናዊ ክንክን ነጻ ክኸውን ከም ዝበቕዐ ተገሊጹ ምንባሩ ይዝከር። ኮቪድ-19 ተባሂሉ ዝጽዋዕ ቫይረስ ኮሮና ዝያዳ ነቶም ናይ ምክልኻል ሕማማት ዓቕሞም ዝተዳኸመን ብዕድመ ዝደፍኡን ሰባት ከም ዘጥቅዕ እዮም ክኢላታት ጥዕና ዝገልጹ። መንግስቲ ኣፍጋኒስታን መስርሕ ምልቃቕ እሱራት ኣባላት ጣሊባን ኣብ ምዝዛም ናይዚ ሒዝናዮ ዘለና ወርሒ መጋቢት ክጅምሮ ምዃኑ ማዕከናት ዜና ብ25 መጋቢት ኣቃሊሐን። ንመግለጺ ላዕለዎት ኣዘዝቲ ጣሊባን ዝጠቐሳ እተን ማዕከናት ዜና፣ ብመሰረት እቲ ዝተበጽሐ ስምምዕ መንግስቲ ኣፍጋኒስታን ክንደይ ዝኣኽሉ ኣባላት ጣሊባን ከም ዝለቅቕ ንጹር እኳ እንተዘይኮነ፣ እቲ ጉጅለ ከም ቅድመ ኩነት ንዘተ 5000 ኣባላቱ ነጻ ክልቀቑ እኳ እንተጠለበ፣ መንግስቲ ኣፍጋኒስታን ግን 1500 ጥራይ ነጻ ከም ዝለቅቕ እዩ ክገልጽ ጸኒሑ። እዚ ስምምዕ እዚ ኣብ ባይታ ምስ ዝትግበር፣ ብመሰረት እቲ ኣብ ዝሓለፈ ወርሒ ለካቲት ኣብ መንጎ ኣሜሪካን ጣሊባንን ዝተበጽሐ ስምምዕ፣ ኣሜሪካ ሰራዊታ ካብ ኣፍጋኒስታን ጠቕሊላ ከተውጽእ ባብ ከርሑ እዩ። በዚ ድማ ንልዕሊ 18 ዓመታት ዝቐጸለ ወተሃደራውን ጸጥታውን ቅልውላው ኣፍጋኒስታን ሰላማዊ መዓልቦ ክረክብ ዝነበረ ተስፋታት ደሚቑ ኣሎ። ክቡራት ተዓዘብትና፣ ንሎሚ ቀትሪ ተዳልዩ ዝነበረ ሓፈሻዊ ዜናዊ መሰናድኦና ኣብዚ ተዛዚሙ ኣሎ። ክሳብ ፍጻመ ምሳና ብምጽናሕኩም ኣመስግን። ብወገነይ ብሩኽ መዓልቲ።